ሰላም ክቡራት ተኸታተልቲ ዳስና ኤክስትራ። ኣብዛ ዓለምና ካብ ዘለዉ ኣብ ግብሪ ዘለዉ ዓይነታት መጓዓዝያ እቲ ዝቐልጠፈ እንታይ እዩ ኢልካ ምስ እትሕተት፣ ብዘይ ዝኾነ ምክታዕ እቲ ብነፈርቲ ዝግበር ናይ ኣየር ጉዕዞ እዩ። በዚ ዓይነት መጓዓዝያ ኸኣ ካብ ሓንቲ ከተማ ናብ ሓንቲ ከተማ ጥራይ ዘይኮነ፣ ካብተን ብዓበይቲ ውቅያኖሳት ዝፈላለያ ሃገራትን ክፍለ ዓለማትን እውን ብቐሊል መንገዲ ክትከይድ ኣብ እትኽእለሉ ደረጃ እዩ ተበጺሑ ዝርከብ። ይኹን እምበር፣ እዚ ብነፈርቲ ዝግበር መገሻ፣ ዋላ እውን ካብቲ ብመኪና ዝግበር እቲ ዝወሓደ ሓደጋ ዘጋጥሞ ዓይነት መጓዓዝያ እንከሎ፣ ብብዙሓት ሰባት ክፍራሕን ገለ ድማ ብስርዓት ፎብያ ሒዝዎም ነፈርቲ ኣይንስቀልን ክሳብ ዝብሉ ኮይኖም ኢኻ እትርእዮም። እዞም ሰባት ግና እንታይ ኮይኖም እዮም ዝፈርሑ ኢልካ ምስ እትሓትት፣ እቲ ቀንዲ ዝኾነ ሓደጋ ነፋሪት ስሒት ኢሉ ዘጋጥም ብምዃኑ፣ ብዙሕ ሸፈነ ዝረክብን ካብኡ ኸኣ ናይ ምድሓን ተኽእሎ እውን ጸቢብ ብምዃኑ እዩ። ኣብ ነፈርቲ ድማ ሓደጋ ሳሕቲ ክጋጥመሉ ዝኸኣለ ቀንዲ ምኽንያት፣ ቅድሚ ሕጂ ጠንቂ ውድቀት ናይ ሓንቲ ነፋሪት ዝነበረ ኣበር ቀልጢፉ ተዓርዩ፣ ብፍጹም ካልእ ነፋሪት ክትወድቀሉ ዘይረአ ብምዃኑ እዩ። ኣብ ታሪኽ እዚ ናይ ነፈርቲ ኢንዱስትሪ ድማ ኣብ ዝተፈላለየ እዋን ኣገራሚ ብዝነበረ ኩነታት ዝወደቓ ነፈርቲ ዝተሰነዳ ኮይነን፣ ካብአን ከኣ ሓንቲ እታ ሕጂ እንዛረበላ ዕኮት ዘውደቓ ነፋሪት እያ። እቲ ዛንታ ናይዛ ነፋሪትን ወናኒታ ዝነበረት ትካልን ኣወዳድቓኣን ድማ ከምዚ ዝስዕብ እዩ ዝመስል። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። እታ ነፋሪት ብኣሜሪካዊ ትካል ቦይንግ ተሰሪሓ፣ መጀመርያ ንሓደ ኢስተርን ኣየርላይን ዝበሃል መንገዲ ኣየር እያ ተሸይጣ። እቲ መንገዲ ኣየር ግና ብዙሕ ከይጸንሐ ብምጥፋሹ፣ ካብ 1991 ጀሚራ ንኸባቢ ዓመት ዝኸውን ተዓሺጋ ብዘይ ዝኾነ ስራሕ ክትቅመጥ እያ ክኢላ ነይራ። ብድሕሪኡ ግና ሓደ ኔሽን ኣየር ዝበሃል ካናዳዊ መንገዲ ኣየር ብኽራይ ክሰርሓላ ድሕሪ ምጽናሕ፣ ናብቲ ሕጂ ቀንዲ ዛዕባና ዝኾነ ቱርካዊ መንገዲ ኣየር ቪርጅን ኣየር ተኻረየት። እዚ ቱርካዊ መንገዲ ኣየር ድማ ነዛ ነፋሪት ሓደ ካብ ብሉጻት ዝበሃሉ ፓይሎታት ናይታ ትካል ዝነበረ ኣህመድ ኤርደም ከም መራሒኣ ኮይኑ ክሰርሕ ብምቑጻር ስርሓ ሄይላ እውን ጀመረት። ከምዚ ኢላ ድማ ተሳፈርቲ ካብ ናብ ከተመላልስ ድሕሪ ምጽናሕ፣ ብ1996 ወርሒ ለካቲት ዕለት 6 ካብ ሃገረ ዶሚኒካን ሪፓብሊክ 167 ጀርመናውያንን ትሽዓተ ፖላንዳውያን ተሳፈርቲ፣ ከምኡ ድማ ሰራሕተኛታት ናይታ ነፋሪት ዝነበሩ 11 ቱርካውያንን ክልተ ዶሚኒካውያንን ሒዛ ናብ ጀርመን ገጻ ኣምሪሓ ጉዕዞኣ ጀመረት። ካብ መሬት ናብ ሰማይ ክትበርር እንዳተሓንበበት እንከላ ድማ፣ እቲ ምኩር ዝነበረ ቱርካዊ ቀንዲ ፓይሎታ ኣብቲ ናቱ ሸነኽ ዘሎ ፍጥነት ዝሕብር መሳርሒ ጸገማት ከም ዘለዎ ተዓዘበ። እዚ ይኹን እምበር፣ እቲ ጉዕዞ ከየቋረጸ ክቕጽል እዩ ወሲኑ። ካብ መሬት ድማ ኣብ ዝተወሰነ ርሕቐት ምስ በጽሐ፣ እቲ ናይ ፍጥነት መለክዒ ናይታ ነፋሪት ኣብቲ ቀንዲ ፓይሎት ኮፍ ኢሉሉ ዘሎ ወገን ካልእ ዓቐን ይህብ፣ ኣብቲ ተሓጋጋዚ ዘለዎ ድማ ካልእ ዓቐን ይህብ ኮነ። በዚ ኸኣ ፍጥነት ናይታ ነፋሪት ነቶም ፓይሎታት ክልተ ዝተፈላለየ ኮይኑ መጽኦም። እቲ ኣውቶ ፓይሎት ዝበሃል ነታ ነፋሪት ክመርሕ ዓቕሚ ዘለዎ ኮምፒውተራዊ ፕሮግራም ድማ ነገራት ተሓዋዊስዎ፣ ኣየናይ ፍጥነት ተኸቲሉ ከም ዝኸይድ ጠፊእዎ፣ እቲ ክገብሮ ዝኽእሎ ኩሉ ነገር ገይሩ ካብ ስራሕ ወጻኢ ኮነ። እቲ ቀንዲ ፓይሎት ከኣ ነቲ ናቱ ፍጥነት ጥዑይ ዘሎ መሲልዎ፣ ነታ ነፋሪት መሊሱ ካብ ዓቐን ንላዕሊ ፍጥነት ክውስኸላ እንከሎ፣ እቲ ተሓጋጋዚ ድማ ነቲ ቀንዲ ፓይሎት እቲ ናተይ ፍጥነት ፈትን ከይብሎ፣ ንሱ እውን ኣየናይ ጥዑይ ኣሎ ምፍላጥ እዩ ተሸጊሩ። በዚ ኸኣ ብሰንኪ እዚ ናይ ፍጥነት ምድንጋር፣ እታ ነፋሪት ቀስ ኢላ ዘላ መሲልዎም ፍጥነት ክውስኽዋ ብምኽኣሎም፣ ኩሉ ኣካላታ ካብ ስራሕ ወጻኢ ኮይኑ ኣብ ኣትላንቲካዊ ውቅያኖስ ወዲቓ ተሓምሸሸት። ኣብ መትና ዝነበሩ ኩሎም ተሳፈርትን ሰራሕተኛታትን ድማ ህይወቶም ክስእኑ እዮም ክኢሎም። ብድሕሪ እዚ ኸኣ ኣብ ነፍሲ ወከፍ ናይ ነፋሪት ሓደጋ ዝመጽእ ልሙድ ነገር እንድሕር ነይሩ፣ ምኽንያት ምውዳቓ ምምርማር ኮይኑ፣ እዚ ኸኣ እንድሕር ሕጂ በቲ ምኽንያት ካልእ ነፋሪት ከይትወድቕ ምእንትን ንድሕነት ተሳፈርቲ ንምሕላውን እዩ ቀንዲ ዕላማታቱ። ክኢላታት ናይቲ ዓውዲ ድማ ድሕሪ ብዙሕ መርመራን ዳህሳስን ቀንዲ ምኽንያት ናይቲ ሓደጋ ሓደ ዕኮት ምዃኑ እዮም ደምዲሞም። ነዚ ክድምድሙ ዝኸኣሉ ድማ እታ ነፋሪት ብሰንኪ እቲ ንፓይሎታት ዝመጾም ዝነበረ ጌጋ ዓቐን ፍጥነት ክትወድቕ ምኽኣላ ድሕሪ ምፍላጦም እዩ። እቲ ጌጋ ዓቐን ፍጥነት ድማ ኣብቲ ናይቲ ቀንዲ ፓይሎት ሸነኽ እምበር ኣብ ተሓጋጋዚኡ ጥዑይ ፍጥነት የምጽእ ከም ዝነበረን ንዕኡ እንተዝጥቀሙ ድማ ክድሕኑ ምኽኣሎም ነይሮም ብምባል እውን ሓበሬታ ኣውጽኡ። እቲ ዕኮት ምኽንያት ዝኾነሉ ድማ ኣብቲ ናይታ ነፋሪት ፍጥነት ናብ ፓይሎት ዝሕልፍ ፒቶት ቲዩብስ ዝበሃል ንኣሽቱ ቱቦታት ገዝኡ ሰሪሑ ነቲ ቱቦ ዓጽዩ ክነብር ብምጅማር እዩ። እዚ ኸኣ እታ ነፋሪት ቅድሚ እቲ ነዚ ሓደጋ ዘስዓበላ መገሻ ምክያዳ ንኣስታት 20 መዓልታት የዕሪፋ ብምንባራ ኮይኑ፣ ኮይኑ፣ እቲ ዕኮት ከኣ ኣብ ውሽጢ እዘን 20 መዓልታት እዩ ኣብቲ ፍጥነት እታ ነፋሪት ዝከታተል ትቦታት ኣትዩ ገዝኡ ዝሰርሐ። በዚ ከኣ እዮም እቶም ፓይሎታት ዝተፈላለየ ፍጥነት መጺዎም ነታ ነፋሪት ቀስ ትብል ዘላ መሲልዎም ፍጥነት ኣብ ዝወሰኹሉ ግዜ ተሓምሺሻ ክትወድቕ ዝኸኣለት። ብድሕሪ እዚ ኸኣ እቲ ቱርካዊ ዝኾነ ቢርኸን ኣየር ዝበሃል ትካል ብሰንኪ እዚ ሓደጋ ብዙሕ ተሳፋራይ ክረክብ ስለ ዘይከኣለ ጠፊሹ ካብ ስራሕ ወጻኢ ክኸውን እንከሎ፣ ክሳብ ሕጂ ድማ ግዳይ እቲ ጉዳመኛ ዕኮት ዝኾነት ትካል ተባሂላ እያ ኣብ መዛግብቲ ታሪኽ ተሰኒዳ ዘላ። እዚ ከምዚ ዓይነት ፍጻመ ድማ ብድሕሪ እቲ ሓደጋ ንኻልኣይ ግዜ ከይድገም ብዝብል ምኽንያት ትካል ቦይንግ ኣገዳሲ ሕዳሰታት ክገብር እንከሎ፣ ኣብ ብዙሕ ናይ ቴሌቪዥን መደባት ድማ እዚ ሓደጋ ዶኩሜንታሪ ተሰሪሕላ መምሃሪ ክትከውን እውን ክኢላ እያ ዘላ። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።